ሕራይ፣ ርሑስ በዓል ናጽነት የቐንየለይ። ምስ ንሰግር፣ ጽምብል መበል 22 ዓመት በዓል ናጽነት ንምድማቕ ኣብ ደረጃ ሃገር፣ ዞባ፣ ንኡስ ዞባን ምምሕዳር ከባብን ኮምን ዝካየድ ዘሎ ምድላዋት ኣብ ደረጃ ምጽፋፍ በጺሑ ከም ዘሎ እዩ ዝግለጽ። ነበርቲ ንኡስ ዞባ ፎሮ እውን ነቲ ን19 ጉንበት ዘካየድዎ ወግዓዊ ጽምብል ንምድማቕ ምድላዋቶም ዛዚሞም ምህላዎም ሓቢሮም። ወኪል ኤረና ኣብቲ ንኡስ ዞባ ጀማል ሚዒተልከ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። እታ መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። ነበርቲ ንኡስ ዞባ ፎሮ፣ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ንጽምብል መበል 22 ዓመት በዓል ናጽነት ንምድማቕ ከካይድዎ ዝጸንሑ ምድላዋት ኣብ ደረጃ ምዝዛም ከም ዝበጽሐ ሓቢሮም። ወኪል ኣመሓዳሪ እቲ ንኡስ ዞባ ኣቶ መሓመድ ዓብደላ ንኤሪና ኣብ ዝሃቦ ሓበሬታ፣ እቲ ጽምብል ብደረጃ ሃገር፣ ዞባ፣ ንኡስ ዞባን ምምሕዳር ከባብን ሰፊሕ ምድላዋት ክግበረሉ እንከሎ፣ ረዚን ትርጉም ከም ዘለዎን ህዝቢ ኤርትራ ንናጽነቱን ልኡላውነትን ዘለዎ ክብሪ ዘነጽር ከም ዝኾነ ብምምልካት፣ ህዝቢ ንኡስ ዞባ ፎሮ ብዝተፈላለየ ባህላውን ስፖርታውን ንጥፈታት ከብዕሎ ምዃኑ ገሊጹ። ኣመሓዳሪ ከባቢ ኡምለ ኣቶ እንጓዕላ ዓብደላ ብግዲኡ፣ ናይ ሎሚ ዓመት በዓል ናጽነት ምስቶም ሕድሪ ስውኣት ተቐቢሎም ኣብ ምህናጽ ጽርግያ ቆሓይቶ ፎሮ ዝነጥፉ ዘለዉ ኣባላት ኩባንያ ብድሆ ሓፈሻዊ ህንጸት ብዝደመቐ ንምጽንባሉ ተዳልዮም ከም ዘለዉ ኣብሪሆም። ኣመሓዳሪ ምምሕዳር ከባቢ ማልካ ኣቶ መሓመድ ዓሊ ሳልሕ ድማ፣ በዓል ናጽነት ዝዓበየ ሃገራዊ ጽምብል ከም ምዃኑ መጠን፣ ዘድሊ ምድላዋት ገይሮምሉ ምህላዎም ኣረዲኡ። በዓል ናጽነት ብደረጃ ንኡስ ዞባ ፎሮ ብ19 ጉንበት ክጽንበል ምዃኑ ካብ ምምሕዳር እቲ ንኡስ ዞባ ዝረኸብናዮ ሓበሬታ የረድእ። እታ መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ኢንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ።